الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ፣ السلام عليكم ورحمة الله وبركاته. ናይ ሎማዓንቲ ኣርእስትና ብዛዕባ መኪና ከምኡ እውን መንበሪ ገዛ ዘካት ይወጾም ዶ ኣይወጾምን ዝብል እዩ። ዝኾነ ይኹን ንብረት ክትከስበሉ ኢልካ ትሸጦን ትገዝኦን ኒሳብ፣ ማለት መጠን ናይቲ ዘካት ዝወጾ እንተ ደኣ ኣኺሉ፣ እሞ ኸኣ ዓመት ተገይሩ ዘካት ይወጾ። ዝኾነ ይኹን ንብረት ይኽበር ይሕሰር፣ ይብዛሕ ይውሓድ፣ ንንግዲ ዘይተሓዝአ ዘይተመደበ ተኾይኑ ዘካት ኣይወጾን እዩ። ንኣብነት፣ ከም መኪና ትጓዓዘላ፣ ገዛኻ ትነብረላ፣ መኪና ትሰፍየላ፣ መኪና ታክሲ ትሰርሓላ፣ ፋብሪካ ተፍርየላ፣ ኮታ ኣብ ንግዳዊ ንጥፈታት ዘይኣተዉ ዘካት ኣይወጾምን እዩ። መጓዓዚ ትጥቀመላ መኪናኻ ወይ መንበሪ ገዛኻ ወይ ንመንበሪ ገዛኻ ክትሃንጸሉ ዝገዛእካዮ ጻልጣ መሬት ሞዴሉ ሓሊፉ ወይ ጸቢቡ ወይ ዋጋ ናህሪ ስለ ዝገበረ ዝያዳ ክረብሕ ኢልካ ምስ ትሸጦም፣ ነቲ ሽያጥ ገንዘብ ዘካት ኣይተውጽኣሉን ኢኻ። ምኽንያቱ እዚ ሓድሽ ዝተወልደ ሓሳብ ወይ መደብ ስለ ዝኾነ፣ ካብ መሰረቱ ንያ ናይ ምርባሕን ቁጠባ ምሕያልን ዝብል ዕላማ ስለ ዘይነበረ፣ ዘካት ኣይወጾን እዩ። እንተ ደኣ እቲ ሽያጥ ገንዘብ ኣብ ባንኪ ወይ እውን ኣብ ዝኾነ ይኹን ቦታ ተዓቒሩ እሞ ኸኣ ዓመት እንተ ደኣ ገይሩ፣ ኒሳቡ እኹል ተኾይኑ ዘካት ይወጾ ማለት እዩ። ከምኡ እውን ሓደ ሰብ መሬት ንመንበሪ ገዝኡ ክትኮኖ ዝገዝኣ ወይ መኪና ንመንቀሳቐሲኡ ዝዓደጋ ክረብሓላ ክኸስብ ኢሉ ኣብ ዕዳጋ ምስ ዘውርዶም፣ ካብታ ንመሸጣ ንንግዲ ዝነየተላ መዓልቲ ኣትሒዙ፣ እቲ ንብረት ካብቶም ዘካት ክወጾም ፈርዲ ዝኾኑ ንብረታት ይቑጸር። ንኣብነት፣ ኣነ መኪና ገዚኤ ንነብሰይ ክጥቀመላ። ደሓር ኣብ መጨረሽታ ግን፣ ኻላስ፣ በዛ መኪና እዚኣ ኣነ እንታይ ክገብር እየ? በዛ መኪና እዚኣ ሕጂ ኣነ ክነግድ እየ ኢለ ናብ ዕዳጋ የውርዳ፣ ንዓኣ ይሸይጥ፣ መሊሰ በቲ ገንዘብ ገይረ ኸኣ ካልእ መኪና ይገዝእ። እዚኣ ሕጂ እቲ ንያ ስለ ዝተቐየረ፣ እታ ንብረት እንታይ ትኸውን ኣላ ማለት እዩ? ኣብ ቲጃራ ስለ ዝኣተወት፣ እቲ ንያ ስለ ዝተቐየረ፣ ካብቶም ዘካት ክወጾም ናይ ግድን ዝኾኑ ንብረታት ትኸውን፣ ልክዕ ከም ዕሩድ ኣትጃራ ትቑጸር ማለት እዩ። ጠይብ፣ እቲ ንብረት ማለት እዩ፣ ከይተሸጠ እውን ዓመት እንተ ደኣ ገይሩ፣ እቲ ንብረት በቲ እዋናዊ ዋግኡ ተተሚኑ ዘካት ይወጾ ማለት እዩ። ንኣብነት፣ መኪና ክትሸጣ፣ መኽሰብ ክትረብሓላ ኣብ ዕዳጋ ዘውረድካያ፣ ሕጂ ዋጋኣ ክንደይ ይበጽሕ ወሲንካ፣ ካብቲ ዋጋ 2.5 ሚእታዊ ተውጽእ ማለት እዩ። ስለዚ፣ ካብ ብሕታዊ ኣገልግሎትካ ናብ ንግዲ ምስ ዝኣትዉ፣ እቲ ንያ ስለ ዝተቐየረ፣ እቶም ንብረት እንታይ ይኾኑ? ዘካት ይወጾም ማለት እዩ። ከምኡ እውን ዝኾነ ይኹን ንብረት፣ ከም ገዛ ተካርዮ፣ መሬት ተካርዮ፣ መኪና ተካርያ፣ ካብቲ ዋጋ ናይቲ ንብረት ዘይኮነ ዘካት ዝወጽእ፣ እንታይ ደኣስ ካብቲ ካብኣቶም ትረኽቦ፣ ካብኦም ዝመጽእ መኽሰብ ኢኻ ዘካት ተውጽእ። እንተ ደኣ ኒሳብ ኣኺሉ እሞ ዓመት እንተ ደኣ ገይሩ ማለት እዩ። ንምድምዳሙ፣ ዝኾነ ይኹን ንብረት ንመሸጣ፣ ንንግዲ ነይትካ ትገዝኦን ትሸጦን ዘካት ይወጾ። ኣብ ግምት ከኣ እንታይ ክኣቱ ኣለዎ? ኒሳብ ወልሖሉ ማለት እዩ። ዝኾነ ይኹን ንብረት ንዓኻ ትጥቀመሉ፣ ኣብ ንግዲ ዘይተዋፈረ፣ ዘይተዘርግሐ፣ ይብዛሕ ይውሓድ፣ ይኽበር ይሕሰር፣ ዘካት ኣይወጾን እዩ። እቲ ንያ ተተቐይሩ ናብ ዕዳጋ እንተ ደኣ ቀሪቦም፣ ክትታጅረሎም ወይ ከኣ ብኦም ክትረብሕ፣ ንዕኦም ትሸይጥ፣ ትልውጥ እንተ ደኣ ከምኡ እንዳበልካ ቁጠባ ናትካ ከተሐይል ኢልካ እንታይ ጌርካ ናብ ዕዳጋ እንተ ደኣ ኣውሪድካዮም ግን፣ ካብታ መዓልቲ እቲኣ እቶም ንብረት ካብቶም ዘካት ክወጸሎም ናይ ግድን ዝኾኑ ንብረታት ይቑጸር ማለት እዩ። ብተወሳኺ፣ ዝኾነ ይኹን ንብረት ክትገዝኦ እንከለኻ ንነብስኻ ክትጥቀመሉ፣ ምናልባት እውን ዋጋ እንተ ደኣ ጽቡቕ ረኺብካ ክትሸጦ ኢልካ ነይትካ እንተ ደኣ ገዚእኻ፣ እዛ ንብረት እዚኣ እውን ካብቶም ዘካት ዝወጾም ንብረታት ኣይኮነትን። ምኽንያቱ እታ ቀዳመይቲ ንያ ሰሪዕካያ ዘለኻ ንነብስኻ ክትጥቀመላ ኢኻ። ብድሕሪኡ ምናልባት ጽቡቕ ዋጋ እንተ ደኣ ረኺበላ ኸኣ ክሸጣ እየ፣ እንተ ደኣ ረብሓ ረኺበላ ኸኣ ክሸጣ እየ ኢልካ እንተ ደኣ ነይትካ፣ እዚ ካልኣይ ንያ ስለ ዝኾነ፣ እቲ ቀዳማይ ንያ ተሰሪዑ ዘሎ ንነብሰይ ክጥቀመላ ኢልካ ስለ ዝገዛእካያ፣ ነዛ ንብረት እዚኣ ዘካት ኣይተውጻላን ኢኻ። هذا والله أعلم، وصلى الله على نبينا محمد وعلى آله وصحبه وسلم.